ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋን ናይ ክርስቶስ ምስ ኩልኹም ኣነ ሓውኹም ሰላሕ ኣዲኔ እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራም ናይ ሎም ንካፈሎ ቃል ድማ ንስኹም ስቕበሉ ስራሕኩም ድምፂ ይኹንኩም ድብል እዩ መጽሓፍ ቅዱስ ክዛረብ ከሎ ከምዚ ይብል ኣብ ግብረ ሐዋርያት 4:14 ክሳብ 16 ዘሎ ዝሓወየ ሰብኣይ ምስኦም ደው ኢሉ ምስ ረኣዩ ዝዛረብዎ ሰኣኑ ካብ ዋዕላ ከግልሱ ኣዘዝዎም እሞ ኣሉ ክንብላ ዘይኮነልና ኣብ ኢየሩሳሌም ካብ ዝነበሩ ኩላቶም እተጋህደት ፍልጥቲ ተኣምራት በኣታቶም ተገይራ እሞ ነዞም ሰባት እዚኣቶም እንታይ ክንገብር ኢና ኢሎም ተማኸሩ ሪኹም ብሩኻት ሃዋርያት ኢና እንዳበሉ ይኮኑ እንድጎዩ ነይሮም ኣምላኽ ምሳና ኣሎ እንዳበሉ ይኮኑ እንድጎዩ ነይሮም ኖ ጽዋዓት ኢና እንዳበሉ ይኮኑ እንድጎዩ ነይሮም ካብቲ ሶም ስሊኦም ዝዛረብዎ ዝነበሩ ንላዕሊ እቲ ብኦም ዝስራሕ ዝነበረ ስራሕ ስሊኦም ዝዛረብዎ ዝነበረ ይዓቢ ሪኹም ኣብ ህይወት ዕዉታት ሰባት እሶም ስሊኦም ዝዛረቡ ዘይኮነስ ውጽኢቶም ስሊኦም ዝዛረብ እዩ ብሩኻት ካብ ናትኩም ድምፂ ስሊኹም ምዝራብ ንላዕሊ ስራሕኩም ስሊኹም ክዛረብ ከሎ ድምፂ ይብርትዕ ስለዚ ዝስማዕ ድምፂ ኣብ ህይወት ክህልወኩም ትደልዩ እንድሕር ኮይኑ ንስኹም እሞ ስቕበሉ ድምፂ ዘለዎ ስራሕ ግን ስርሑ ንስኹም እሞ ስቕበሉ ስራሕኩም ድምፂ ክኾነኩም ዕድል ሃብዎ ስራሕካ ድምፂ ክኾነካ ከሎ ማንም ኣሉ ክብሎ ኣይክእልን እዩ ስራሕካ ድምፂ ክኾነካ ከሎ ማንም እዝኑ ከጽምም ኣይክእልን እዩ ንሃዋርያት ስለ ድፈተውዎም ኣይኮኑን ሸለል ክብልዎም ደልዮም ኖ ኣሉ ክብልዎ ደይክእሉ ተኣምራት ኣሉ ክበሃል ደይክእል ስራሕ ብኦም ከም ዝተሰርሐ ስለ ዝረኣይዎ እዩ ሪኢኹም ብሩኻት ኣብዚ ምድሪ ዝስማዕ ድምፂ ናይ ውፅኢት ድምፂ እዩ ስለዚ ሰብ ውፅኢት ኣብ ምዃን ኣተኩሩ ሰብ ስራሕ ኣብ ምዃን ኣተኩሩ ሪኢኹም ሃዋርያት ካብ ኢየሱስ የንቆም ተማሂሮሞ ጎይታ ኣነ እንዳበለ ጥራሕ ኣይኮነን ድኸይድ ነይሩ ካብ እሱ ዝዛረቦ ዝነበረ ንላዕለ ድዛረብ ስራሕ ግን ነይርዎ ድዛረብ ውፅኢት ግን ነይርዎ መጽሓፍ ቅዱስ ከም ዝብል ግብረ ሐዋርያት 10:38 ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጥዎ ኢኹም ሪኢኹም ጎይታ ኣምላኽ ምስኡ ከም ዝኾነ በትብኡ ዝግበር ዝነበረ ጽቡቕ ግብሪ ይድፍለጥ ነይሩ ዝገብሮ ነገር ነይርዎ ዝሰርሖ ስራሕ ነይርዎ ብስውሑ ከዓ ኣረጋጊጹ መን ምዃኑ ስሌኹም ዘረጋግጽ ውፅኢት ሓዙ ብሩኻት ስሌኽን ደረጋግጽ ውፅኢት ይሓልኽን ከምቲ ኢና ትብሎ ደለኽን እየን ደብል ውፅኢት ይሓልኽን ከምቲ እየ ትብሎ ዘለኻ ኢኻ ደብል ስራሕ ይሓልኻ ኣብ ስራሕ ኣተኩሩ ኣብ ዘረባ ጥራሕ ኣይኮነን ሻሎም